እግዚኣብሔር ስሙ ዝተባረኸ ይኹን። ኣምላኽ ረዲእና ጽቡቕ ናይ ኣምልኾ ግዜ ነይሩና። ሕጂ ድማ ኣምላኽ እውን ይረዳእና እዩ። እቶም ንዛረብ ጽቡቕ ክንዛረብ፣ እቶም ንሰምዕ ከዓ እግዚኣብሔር ደጊፉ ንነፍስና ዝጠቅም ጌርና ክንሰምዕ ይድግፈና እዩ። ኣምላኽ ስሙ ተባረኸ። ቃል ከነብብ እየ እሞ ብኡ መሰረት ድማ ሓቢርና ክንጽሊ ኢና። እቲ ቃል ዘንብቦ ካብ ቀዳማይ መልእኽቲ ጴጥሮስ እዩ፣ ምዕራፍ 5። ብስም ኢየሱስ ክርስቶስ ከንብብ፣ ምዕራፍ 5 ፍቕዲ 10። እቲ ብክርስቶስ ኢየሱስ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳብ መከራ ንጸገውኩም ንሱ ክፍጽመኩምን ከጽንዓኩምን ከበርትዓኩምን ከስርተኩምን እዩ። ድሕሪ ቁሩብ ሓሳር መከራ ንሱ ኣቦ ኩሉ ጸጋ ከጽንዓኩምን ከበርትዓኩምን ክፍጽመኩምን ክስርተኩምን። ጸሊ። ሃሌሉያ። ኦ ጌታ፣ ነመስግነካ ኣለና። ንስኻ ብሓቂ ክትምስገን፣ ልዕል ክትብል፣ ክትከብር ዝግባእካ ስልጡን ኣምላኽ እሞ እግዚኣብሔር፣ በዚ ሰዓት ድማ እግዚኣብሔር ንስኻ ኩሉ ክብሪ፣ ኩሉ ስልጣን ክትወስድ፣ ኩሉ ምቁጽጻር ክትወስድ በዚ ሰዓት እዚ ንልምነካ ኣለና። ኦ እግዚኣብሔር፣ ንዓይ ንባርካ ክትድግፈኒ፣ ኣነ ኦ እግዚኣብሔር ብዘይ ብኣኻ ብዘይ ደገፍካ ምናምን ዘይጠቅም እየ እሞ እግዚኣብሔር ንስኻ መንፈስካ ልኢኽካ እግዚኣብሔር ኣቦይ ደው ክተብለኒ። እንሆ ካብ ቃልካ ድማ ኦ እግዚኣብሔር ኣቦ ከምቲ ቃልካ ኮይኑ ብኣይ ክመሓለፍ ብስም ኢየሱስ ክርስቶስ ክትድግፈኒ እጽሊ ኣለኹ። ከምኡ ድማ ንኣሕዋተይ ኣምላኸይ በዛ መዓልቲ እዚኣ ንህይወቶም ዝጠቅም፣ ንምብርታዕ ዝኸውን፣ ናባኻ ምጽናዕ ዝኸውን ቃል እንሆ እግዚኣብሔር ብእዛኖም ሓሊፉ ናብ ውሽጢ ነፍሶምን ልቦም ክኣቱ ብስም ኢየሱስ ክርስቶስ እጽሊ ኣለኹ። ብወድኻ ብኢየሱስ ስም ኣሜን። ኣምላኽ ይመስገን። እቲ ቃል ብዛዕባ ናይ ዘለኣለም ክብሪ ግን ኣብቲ ማእከል ድማ መሳልል ኣሎ። ሓደ ክርስትያን ክሓልፎ ወይ ከዓ ክሰግሮ ዘሎ ንሱ ድማ መከራ ኢሉ ጸዊዕዎ ኣሎ። ስለዚ ከም ኣርእስቲ ክርስትያናዊ መከራ ኢለ ኣለኹ። ሃዋርያ ጳውሎስ፣ ጴጥሮስ፣ ሶሪ፣ ድሕሪ ቁሩብ ግዜ ኢልዎ ኣሎ። ሃዋርያ ጳውሎስ ድማ ኣብ ካልኣይ ቆሮንቶስ እቲ ሽዓ ዝሓልፍን ቀሊል ጸበባን ኢልዎ ኣሎ። ብሓቂ መከራ ንሰብ ኣብ ነፍሱ ኣብ ህይወቱ ክመጽእ ከሎ ቀሊል ከም ዘይኮነ፣ ከቢድ ከም ዝኾነ፣ ግን ምስ ኣምላኽ ድማ ደው ኢልካ ዝከኣል፣ ደገፍ ኣምላኽ ዝከኣል ከም ዝኾነ ቃል ኣምላኽ ይምህረና። ኣብዚ ግን እቲ ቁሩብ ግዜ ዝብል ዘሎ፣ እቲ ኣብዚ መገሻዊ ድኳንና ወይ ከዓ ኣብዚ ግዜያዊ ድኳንና ከሎና ምእንቲ ክርስቶስ ንሓልፎ መከራ፣ ንሱ ናብቲ ዝዓበየ ዝኸበረ ናይ ዘለኣለም ክብሪ ስለ ዘሰጋግረና፣ ምስኡ እወዳደር እንታይ ኢልዎ ኣሎ? ድሕሪ ቁሩብ ግዜ ሓሳር መከራ ንሱ ክፍጽመኩምን ከጽንዓኩምን ክስርተኩም እዩ። ንሱ ጥራሕ ኣይኮነን፣ እግዚኣብሔር መከራ ከም መሳልል ናብቲ ውሽጢ፣ ናብቲ ቅድስተ ቅዱሳን፣ ናብቲ ዕሙቕ ዝበለ ንኡ ትፈልጠሉ ዝጥቀመሉ ሓደ መስርሕ እዩ። ማለት መከራ ክንብል ከለና ከም ፍቓድ ኣምላኽ፣ ኣብ ቅድሚ ኣምላኽ ቅኑዕ ኮንካ ወይ ከዓ ፍጹም ኮንካ ክትመላለስ ከለኻ እቲ መከራ ናባኻ ይመጽእ እዩ። ኣሕዋትና ወንጌል ወንጌል ይብል ይበሃል ጸኒሑ። እሱ ብሓቂ ጽቡቕ ወንጌል፣ ጽቡቕ ብስራት እዩ። ወንጌልን መከራን ክልቲአን ብሓደ እየን። If we start to spread the good news, get prepared for the suffering. ማለት ወንጌል ንሰብኽ ኣባና ዝመጽእ መከራ ካብቲ ሰናይ ዘይደሊ ኣሎ። ስለዚ ምድላው የድሊ ማለት እዩ። ግን እዚ መከራ እዚ ንህዝበ ክርስቲያን ናብቲ ክብሪ ዘሰጋግር፣ ናብቲ ውሽጢ ኣምላኽ ትፈልጦ ዘብጽሕ፣ ናብ ምስሊ ክርስቶስ ዝፍጽመካ ምዃኑ ቃል ኣምላኽ ነግረና። ብሓፈሻዊ መከራ በዛ ንእሽቶ ዓቕመይ ኣብ ሰለስተ መኪለ ኣለኹ። ምኽንያቱ እዚ ሕጂ መከራ ንብሎ ዘለና ብዙሕ መከራታት ስለ ዘሎ ምስኡ ብምንታይ መንጽር ክንሪኦ ከም ዝግባኣና ንጽር ኢሉ ክርዳኣና ምእንታን። እምበኣር ብዛዕባ መከራ እንተ ደኣ እዚ ኢልና፣ ኩሎም እቶም ቅዱሳን ሰባት፣ ኣነ ንስኹም፣ ኢየሱስ ክርስቶስ ዝሓለፎ መከራ፣ ግን ኣብዚ ምድሪ ብሓፈሻዊ ሰለስተ ዓይነት መከራ ከም ዘለዉ ኣብዛ ምድሪ፣ ኣብዛ ግእዛዊት ምድሪ፣ እዛ ብሓጢኣት ዝመልአት መከራ ምድሪ ክንነብር ከለና ሰለስተ ዓይነት መከራ ከም ዘሎ ክንርኢ ንደሊ። እቲ መጀመርታ መከራ እቲ ባህርያዊ መከራ፣ ልክዕ ናብዛ ምድሪ ብዝተፈላለየ መልክዕ ዝተፈላለየ ጸገም፣ ጸበባ ይመጽእ እዩ። ከምቲ ኩሉ ኣብዚ ፍጥረት፣ ኣብዛ ግእዝቲ ዓለም ዘለና ፍጡር ከኣ እዚ መከራ እዚ እንታይ እዩ? ይበጽሓና እዩ። ሕጂ እዚ ንብሎ ዘለና፣ እዚ ንብሎ ዝጸናሕና ወይ ከኣ ሃዋርያ ጳውሎስ ወይ ሃዋርያ ጴጥሮስ ዝበሎ መከራ ነዚ መከራ እዚ ዝምልከት ኣይኮነን ማለት እዩ። ካልኣይ፣ ንዓይ ንዓኹምን ነቶም ብየሱስ ክርስቶስ ውሉድ ኮይኖም መከራ ይመጽእ እዩ። እቲ ካልእ መከራ እዚ በቲ በቲ ኮይኑ ኦቨርላፕ ይገብር እዩ፣ ይመሳሰል እዩ፣ ግን ብዘይምእዛዝ ናብ ቅዱሳን ከዓ መከራ ይመጽእ እዩ። ሕጂ መከራ ክንብል ከለና እዚ ክንፈልዮ የብልናን። ኣብ ቃል ኣምላኽ ኣብ መሳፍንቲ እንተሪእና፣ ደቂ እስራኤል ኣብ እግዚኣብሔር ምስ ዓመፁ እንታይ ዝገብሩ ነይሩ? ኣሕሊፉ ነቶም ደቂ ተስፋ ዘይኮነ ኣሕሊፉ ህቦም ነይሩ። ኣብ መከራን ኣብ ስታን ይኣቱ ነይሩ። እቲ መከራ እቲ ግን እንታይ ይጥቀመሉ እግዚኣብሔር? ናብኡ ክምለሱ፣ ብንስሓ ገይሮም ክምለሱ ይጥቀመሉ። ሕጂ እዚ ንእግዚኣብሔር ብምብዳልካ ወይ ኣብ ኣምላኽ ብምዕማፅካ መከራ ዝመፀካ እዩ። እታ ሃዋርያ ጳውሎስ ወይ ጴጥሮስ ዝበላ ግን ካልእ ኣይኮነትን። ኣብ ቅድሚ ኣምላኽ ከም ፍቓድ ኣምላኽ ኮይኖም ነፂሆም ክኸዱ ከለዉ፣ ነቲ ደግነት ኣምላኽ ክገልፁ ከለዉ፣ ንኦም ዝመፆም ካውንተር ናይ ፀላኢ ዝመፆም ንኡ መከራ እዩ ዘሎ። ሕጂ እግዚኣብሔር ክንብል ከለና ስለ ዘፍቅረና እንታይ ይገብረና እዩ? ይቐፅዓና እዩ። ምክንያቱ ብንስሓ ናብኡ ክንምለስ ስለ ዝደለየና ማለት እዩ። ሕጂ ነዚ እንተ ርኢናዮ ኣብ መሳፍንቲ ኩሉ ኣሎ። እግዚኣብሔር ንደቂ እስራኤል ብዙሕ ግዜ ምስ በደሉ ናብ ዝተፈላለየ፣ ናብ እስማኤላውያን፣ ሚድያናውያን ኩሉ ግዜ ኣሕሊፉ ይህቦም ነይሩ፣ ኣሕሊፎም ይህቦም ነይሩ። ግን ምስ መሮም እቲ መከራ ድሓሪ ኣምላኾም ክዝክሩ፣ ካብ ምምላኽ ጣዖታት ገዲፎም ኣምላኾም ክዝክሩ ይገብሮም ነይሩ። ኣብ ምሳሌ 3:11 እንታይ ይብለና ቃል ኣምላኽ? ወደየ፣ ከምቲ ኣቦ ንዘፍቅሮ ውሉድ ዝቐጽዖ፣ ከምኡ ድማ እግዚኣብሔር ንዘፍቅሮም ይቐጽዖም እዩ እሞ፣ ትእዛዝ እግዚኣብሔር ኣይትንዓቕ፣ እንተቐጽዓካ ኸኣ ኣይተማርር። ስለዚ ውሉድ ንቐጽዖ ንምንታይ እዩ? ጽቡቕ ክኾነና እዩ። ባህሪኡ ክስተኻኸል እዩ። ምስ በደል ንቐጽዖ፣ እግዚኣብሔር ከኣ ምስ በደልና ክቐጽዓና ምዃኑ ይብል። ኣብ ዕብራዊ እንታይ ይብሎ? እግዚኣብሔር ነቶም ዘፍቅሮምሲ፣ ኣብ ዕብራውያን 12 ካብ 4 ክሳብ 1 እንታይ ይብል? ናብ ምእዛዝ ንኽመስሎ ክመልሶም ይቐጽዖም፣ ካብቲ ቅድስንኡ ድማ ተማቐልቲ ክኾኑ ይቐጽዖም። ብጸበባ የሕልፎም፣ ብዝተፈላለየ የሕልፎም ይብለና። እዚ ሕጂ ክሪኦ ደልየ ዘለኹ መከራ ኣብ ቅዱሳን ዕላማ እግዚኣብሔር ምስ ተገልጸ ወይ ከኣ ንኽግለጽ ክሓልፍዎ ዘለዉ ናይ ምድላው ናይ መሳልል መገዲ መከራ ምዃኑ እቲ ቀንዲ ኣርእስተይ ማለት እዩ። ሕጂ ኣብዚ ኣብ መጽሓፍ ቅዱስ ዝተፈላለዩ ናይ ቅዱሳን ኣብ ብሉይ ኪዳን ይኹን ኣብ ሓድሽ ኪዳን ኢንታ ዘይብሎም ግን ዝተፈላለየ መከራ ዝሓለፉ ኣለዉ። እቲ ሓደ ከም ንፈልጦ ኣቦና እዮብ እዩ። ኣቦና እዮብ ኣብ ምድሪ ኡጽ እቲ እግዚኣብሔር ዝፈርሕ ፍጹምን ቅኑዕን ካብ ኩሉ ክፉእ ዝረሓቐ ሰብኣይ ነበረ ይብለና። ግን ኣቦና እዮብ፣ ኣብ እዮብ ዝወረደ መከራ እንተ ደኣ ርኢናዮ፣ ክንጻወረን ኣይንጻወረን ስታፍ እዩ ማለት እዩ። ግን እዮብ ከመይ ነይሩ? ልክዕ ከምቲ እግዚኣብሔር ዝበለሉ እሙን ጻድቕ ሰብ ነይሩ። ንሱ ጻድቕ ሰብ እዚ ግን በዚ ኩሉ መዋድርቲ ዘይብሉ መከራ ክሓልፎ ንርኢ። ካብቲ መከራ ዝሓለፎ ኩሉ ጥሪቱ በሪሱ፣ ኩሎም ደቆም ድማ ሓሊፎም ክጓየ እዩ ዘሎ። ብኸቢድ ሕማም ተወቒዑ። እዚ ንዘበናት ኣብ ዝባኑ ዝነበረ ማለት እዩ። ከምኡ ድማ ብመሓዝቱን ሰበይቱን እንታይ ኮይኑ? ተጠሊሙ። እቲ ዝኸፍአ ግን ድምፂ ኣምላኽ ካብኡ ርሒቑ። ኣብዚ እዋን እዚ እዮብ ከመይ ከም ዝሓለፈ ኣብቲ መጽሓፍ ተሪናዮ፣ እንተንቢብናዮ ብምሉእ እቲ መጽሓፍ ኣብ ክንረኽቦ ንኽእል ኢና። ግን ኣብ እዮብ፣ መጽሓፍ እዮብ፣ እታ ንዓይ ሕጂ ቀንዲ ኢለያ ዘለኹ፣ ኣምላኽ ስሙ ዝተባረኸ ይኹን። ኣብ ምዕራፍ 1 እቲ ኣብ መንጎ እግዚኣብሔርን እቲ ሰናይ ዘይደሊ ዲያብሎስን ዝተገበረ ዕላል ብዛዕባ እዮብ ዝነበረ ካብ ፍቕዲ 6 እንተርኢና፣ ካብኡ ኣንብበ። ሓደ መዓልቲ ግና ኮነ፣ እቶም ደቂ ኣምላኽ መጺኦም ኣብ ቅድሚ እግዚኣብሔር ቆሙ፣ ሰይጣን ከኣ ኣብ ማእከሎም መጸ። ሽዑ እግዚኣብሔር ንሰይጣን፣ "ካበይ መጺእካ?" በሎ። ሰይጣን ድማ፣ "ንምድሪ ዞረያን ተመላሊሰያን መጻእኩ" ኢሉ ንእግዚኣብሔር መለሰሉ። እግዚኣብሔር ከኣ ንሰይጣን፣ "ከም እዮብ ገይሩ ንኣምላኽ ዝፈርህን ካብ ክፉእ ዝረሓቐን ፍጹምን ቅኑዕን ሰብ ኣብ ምድሪ የልቦን እሞ፣ ንባርያይ እዮብስ ኣስተብሂልካሉ ዶ?" በሎ። ካብኣ ዝመለሳ ናይ ሰይጣን መልሲ እንተ ርኢና፣ ኣብዚኣ ንርኣ። ሰይጣን ከኣ ንእግዚኣብሔር መለሰሉ፣ በሎ እውን፣ "እዮብ ንኣምላኽ ዝፈርሆስ ብኸምኡ ድዩ? እዮብ ንኣምላኽ ዝፈርሆሲ ብኸምኡ ድዩ? በቲ ዝበልካኒ ድዩ?" ሕጂ ናይ ሰይጣን ኣተሓሳስባ ምእማንን ዘይምእማንን፣ ምልጋብን ዘይምልጋብን ናይ ሰይጣን ኣጠማምታ ንበይኑ ኣለዎ፣ እግዚኣብሔር ከኣ ንበይኑ እዩ። ብኸምኡ ድዩ? ንስኻ ንእኡ ምስ ቤቱን ኣብ ዙርያኡ ዘለዎ ኩሉን ዶ ሓጺርካዮ ኣየሎኻን? ንተግባር ኢዱ ባሪኽካዮ፣ ጥሪቱ ድማ ንምድሪ መሊእዎ ኣሎ። ግናኸ ኣብታ ገጽካ እንተ ዘይክሒዱካስ፣ ኢድካ ዘርግሕ እሞ ንኹሉ ጥሪቱ ሃሰስ ኣይትብሎምን እዩ ዘሎ። ሕጂ ሰይጣን እንታይ እዩ ዝብል? ነገራት ብምህላው እዮም ንዓኻ ዘኣምኑኻ እዩ ዝብል። ሰይጣን እንታይ ማቴሪያል ስለ ዝሓስብ፣ ማቴሪያል ስለ ዝመልኣሉ፣ ብውላዱ ሰንበት ሰንበት እንደተዘናግዐ እንደበለ፣ ብጥሪቱ ብኩሉ መሊእካን ስለ ዝኾነ፣ እዚ ስለ ዝኾነ እዩ ዘይከሓደካ እዩ። ኣነ ኣብዚ ክመስለኒ ኢዮብ ናይ እግዚኣብሔርን ናይ ዲያብሎስን ሓደ ሜዳ ወይ ከዓ መዋግኢ ኮይኑ፣ እግዚኣብሔር ንሰይጣን እንታይ ክብሎ? ከሕፍሮ። ንስኻ ዘይምእዛዝካ፣ ደቀይ ግን ብምህላውን ዘይምህላውን ኣይኮነን ንዓይ ዝኣምኑ። እንታይ ደኣ? ኣነ እሙን ኣምላኽ ብምዃነይ እዮም ዝኣምኑ። በል ኪድ ረኣዮ። ንስኻ ትሓስቦ ዘለኻ ኢዱ ስለ ዝመልኣ እዩ። ግን ደቀይ ግን ከምኡ ኣይኮነን። ኣነ ምስኦም ስለ ዝኾንኩ ጥራሕ እዮም። ንዓይ ጥራሕ እዮም። ኣነ እየ ጽባቐኦም። ስለዚ ኩሉ እኳ እንተወሰድካዮ ኣይገድፉንን እዮም። ንስኻ ግን እንታይ ኢልዎ? ወዲ ዘይምእዛዝ፣ ዘይናትካ ደሊኻ ዝወደቅካ ኢኻ። ስለዚ I will ashame you ዝብሎ ዘሎ። ንዓይ ስምዓኒ። ብህይወትና፣ ኣብ ህይወትና ዝርአ እግዚኣብሔር ክኸብር ከሎ እንታይ ዝኸውን? ሰይጣን ይሓፍር። ካልኣይ ይስዓር። ሓንሳብ ንሓዋሩን ካብ ሰማየ ሰማያት ተስዒሩ ዝተደርበየ፣ ኣብ ህይወትና ድማ ወንጌል ምስ ተመስከረ እንታይ ይኸውን? ይስዓር። ስለዚ ኣብ ህይወት ኢዮብ እንታይ ክገብር? ክብሪ ኣምላኽ ክግለጽ ኢሉ፣ ነዚ ኩሉ መከራ ድማ ኢዮብ ክህቦ፣ ክሓልፍ ንሪኦ ማለት እዩ። እምበኣር ኢዮብ ኣምላኽ ምእማኑ፣ ንኣምላኽ ምፍርሁ እዩ ዝመከራ መጺኡ። ግን ኢዮብ እንተ ርኢናዮ ኣብቲ ሕሉፍ ናይ 21፣ ልክዕ እታ ሓሳብ ናይ ዲያብሎስ ተፍርስ፣ እታ ንኣምላኽ ትድግፍ ሓሳብ ሓሲቡ። እግዚኣብሔር ሃበ፣ እግዚኣብሔር ድማ ወሰደ። ኣነ ካብ ከርሲ ኣደይ ጥርሐይ ወፅየ፣ ጥርሐይ እውን እንተኸድኩ ዋላ ሓንቲ ዝብል ሓሳብ እዩ ዘለዎ። ሽዑ እንታይ እዩ ገይሩ? እግዚኣብሔር ስሙ ዝተባረኸ ይኹን። ኣምላኽ ሃበ፣ ኣምላኽ ከዓ ወሰደ። ሕጂ እውን ክሰግድ እየ፣ ከምልኽ እየ ኢሉ ንርኢ ማለት እዩ። ግን ኣብዚ ኣብ መጽሓፍ ኢዮብ ብዙሕ ነገር ኣሎ፣ ብዙሕ ክንመሃረሉ ንኽእል ኢና። ትዕግስቲ ኣሎ፣ ኣብኡ ካልእ እውን ኣሎ። ኣብቶም ኣሕዋቱን ናብቶም ኣዕሩኽቱን ብዙሕ ተዛረበ ኣሎ። ግን ንዓይ ኢዮብ እሙን ኮይኑ ምስ ሓለፈ፣ ሓንቲ ኢዮብ ካብ ሓደ ክብሪ ናብ ሓደ ክብሪ ከም ተሰጋገረ የርእየና ማለት እዩ። ኣብ 42 እንታይ እዩ ዝብል? ንስኻ ኩሉ ከም ትኽእልሲ፣ ዝመደብካዮ ድማ ዝኽልክለካ ከም ዘይብልካ ፈሊጠ ኣለኹ። ቅድሚ ሕጂ ሰማዒ እዝኒ ብዛዕባኻ ሰሚዐ ነይረ፣ ሕጂ ግን ርእየካ፣ ብዓይነይ ርእየካ። ሕጂ ኢዮብ ንዓይ ናብ ኣምላኽ ቀሪቡ። ካብ ሓደ ስቴፕ ብሰማዒ እዝኑ ዝሰምዖ ዝነበረ፣ ሕጂ ብዓይኑ ግን ብኣካል ተገላሊጹ ማለት እዩ። ሕጂ መከራ ኣብዚ ናብ ክብሪ ኣምላኽ ይሕልፈካ። ናብ ክብሪ ኣምላኽ፣ ናብቲ ህዝቢ ንኽትኣቱ፣ ንኡ ክትደሊ፣ ንኡ ክትጽጋዕ፣ ኣብኡ ክትሰጥም፣ ኣብኡ ክትስረት ከም ዝገብረካ ኣብዚ ይብለና። ካልእ ኣብ መጽሓፍ ቅዱስ ብዛዕባ ዮሴፍ፣ ዮሴፍ ከዓ ወላ እኳ ንዮሴፍ ኣይረዳዮ እቲ ሓሳብ ኣምላኽ እምበር፣ እግዚኣብሔር ኣቐዲሙ ሓሲቡ መዲቡ ንሓደ ምዱብ ግዜ ስለ ዘዳለዎ፣ በቲ መከራ ክሓልፍ ንሪኦ ማለት እዩ። እቲ ታሪክ ካብ ዘፍጥረት 37 ክሳብ 50 እዩ ዘሎ። ግን ኣብዚ እቲ ቀንዲ ናተይ ሓሳብ ደልየ ዘለኹ ማለት እዩ። ብመከራ ገይሩ ሰብ ናብቲ እተመደበሉ ፍጹም ናይ ኣምላኽ ሓሳብ ይዳሎ ይሓስብ። ሕጂ መከራ ንዓና ናበይ ዘእትወና? ናብቲ ዕላማ ሓሳብ ናይ እግዚኣብሔር። በዚ እንተ ደኣ ተሰማሚዕና መከራና መከራ ህይወትና እዩ። ክርስትያን መከራ ክዳሎ ኣለዎ። ክርስትያን ንመከራ፣ ምኽንያቱሲ ተምሃራይ ካብ መምህሩ ኣይበልጽን እዩ፣ ባርያ ኸኣ ካብ ጎይትኡ ኣይበልጽን። ኣብቲ ሓድሽ ኪዳን ክንሪኦ ኢና። ሕጂ ኣብዚ ዮሴፍ ኣብቲ ታሪኽ ከም ዝገልጸና፣ እተን ፖይንት ፖይንት ክዛረብ፣ ሓደ ሞገስ ኣምላኽ ኣብ ዮሴፍ ስለ ዝነበረ፣ ኣቦኡ ያዕቆብ ሓለፋ ኣሕዋቱ እንታይ ገብሮ? ከፍቅሮ ጀመረ። ፍቕሪ ክነብሮ ጀመረ። ምኽንያቱ ሞገስ ኣምላኽ ኣብ ልዕሊኡ እዩ። ብድሕሪኡ ኸዓ ኣምላኽ ክግለጸሉ ምስ ጀመረ፣ ዋላ ዮሴፍ ኣይረዳእዮ፣ ክግለጸሉ ምስ ጀመረ፣ ብሕልሚ ክገለጸሉ ምስ ጀመረ፣ እንታይ እዩ? እታ ሕልሚ ናይ ንዳእትን እታ ሕልሚ ናይ ወርሕን ጸሓይን ወርሕን 11 ከዋኽብትን ተራሪና ብምሉእን እቶም ኣሕዋቱ ንዮሴፍ ክሰግድሉ ምዃኖም እየን ዘርእየና። እዚ ምስ ገለጾም እንታይ ኢሎም? ኣሕዋቱ ቀንኡ። ቀንኡ። ጸልኡ። ክሪእዎ ጸሊኦም። ካብዚ ሓሊፎም እንታይ እዮም ገይሮም? ክቐትልዎ እዮም ወሲኖም። ሕሰብ ካብሎ ክቐትልዎ ወሲኖም። ድሓር ንዮሴፍ ድማ እግዚኣብሔር ሓሳባት ናይ ሰባት እናለዋወጠ ናብቲ መደብ እሱ ዝሓስቦ ዝመደቦ ስለ ዝወስድ፣ እንታይ ገይሩ? ብሓዊ ገይሩ፣ ንዓ ንቕተሎ፣ ናብቲ ጉድጓድ ነእትዎ ደኣ ኢሎም። ድሓር ሓሊፎም ካብቲ ጉድጓድ ኣውፂእናሲ ንምንታይ ዘይንሸጦ ኢሎም ንእስማኤላውያን ከም ዝሸጥዎ፣ እስማኤላውያን ድማ ንግብፂ ወሲዶም ካልኣይ ከም ዝሸጥዎ ናብቲ ሓላዊ ናይ ንጉስ ሓላዊ ደገ ዝነበረ ናብኡ ከም ዝሸጥዎ መጽሓፍ ቅዱስ ይገልጸልና ማለት እዩ። ኣብዚ ኣብቲ መከርኡ እግዚኣብሔር ምስ ዮሴፍ ስለ ዝነበረ እንታይ ገይሩ? እግዚኣብሔር ምስ ዮሴፍ ነበረ እሞ ዕዮ ኢዱ ኩሉ ይቐንዓሉ ነይሩ። እቲ ባርያ ድማ እግዚኣብሔር ምስ ዮሴፍ ምዃኑ ስለ ዝረኣየ እንታይ ዝብል? ንዮሴፍ ኣብ ቅድሚ ዮሴፍ፣ ኣብ ቅድሚ እቲ ሓላዊ እሱራት ዮሴፍ ሞገስ ረኸበ ይብለና። ሕጂ ሞገስ ስለ ዝረኸበ፣ እግዚኣብሔር ምስኡ ስለ ዝኾነ፣ ዋላ ኣብቲ መከራኻን ስደትካ እግዚኣብሔር ምሳኻ እንተኾይኑ ኩሉ ግዜ እቲ ናይ ስራሕ እግዚኣብሔር ዝፍጸም። ዝኾነ ይኹን ስራሕ እግዚኣብሔር ዝፍጸም። እዚ ደኣ እንተተረዲና፣ ሰናይ ገድሊ ጥራሕ ኢና ክንጋደል ዘለና ማለት እዩ። ከምቲ ኣገባብ፣ ከምቲ ኣገባብ። ሕጂ ኣብዚ እግዚኣብሔር ሞገስ ሂብዎ ንዮሴፍ፣ ካብኡ ድማ እንታይ ገይርዎ? ሓላፍነት ተዋሂቡ፣ ሰልጢኑ ኣቢሉ። ግን ኣብቲ ሓላፍነትካ፣ ኣብቲ ቤት ጶጢፋር ጸበሎ፣ እቲ ኩሉ ምስ ስልጣን ምስ ሃቦ፣ ግን ኣብኡ ኸዓ ዓለም ደልያቶ ማለት እዩ ንዮሴፍ። ዮሴፍ መልክዐኛን ጽቡቕን ስለ ዝነበረ፣ ሰበይቲ ቤት ጶጢፋር እንታይ ደለየቶ? ዓይኑ ኣውደቐትሉ ይብለና። ዓይኑ ኣውደቐትሉ። ዮሴፍ ግን እንታይ ገይሩ ሽዑ? ንዓ ምሳይ ክፉእ ነገር ግበር ምስ በለቶ፣ ኖ፣ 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 ኖ። ኣብ ቅድሚ እቲ ምድራዊ ጎይታይን ኣብቲ ሰማያዊ ኣምላኸይንሲ ከመይ ገይረ ክፉእ እገብር? ኣብ ቅድሚ ኣምላኸይ ከመይ ገይረ ሓጢኣት ይፍጽም? ብምባሉ እንታይ ንርኢ? ናብ ካልእ ዝሓለፈ ክርር ዝበለ መከራ ድማ ክሓልፍ ንርኢ ማለት እዩ። ካብ መከራ እግዚኣብሔር ሞገስ ሂቡካ፣ ተሰዲድካ፣ ኣብቲ መሬት ስደትካ ኸዓ ዓለም ስለ ምስማዕ ስለ ዝኣበያ እንታይ ትኸውን? ናብ እስር ቤት ከይዱ። ኣምላኽ ግን ምስ ዮሴፍ ስለ ዝነበረ ኣብኡ ድማ እንታይ ገይሩ ንኩሉ መከራ ምስ ኣበሎ ናብቲ ዝለዓለ ናይቲ ግብፂ ሓላፍነት ከም ዝመፀ ቃል ኣምላኽ ይምህረና ማለት እዩ። ግን እቲ ሓሳበይ ዮሴፍ ኣብዚ ግዜ እዚ ኣብ ዘፍጥረት ምዕራፍ 41፣ 51፣ 52 እንተሪኦም ንመጀመርታ ግዜ ካብቲ እስር ቤት ኣውፂኡ ኣብቲ ዝለዓለ ሓላፍነት ምስ ጋደየቦ ዮሴፍ እንታይ ገይሩ ከመስግን ጀመረ። እታ ንኣምላኽ ንመጀመርታ ግዜ ከመስግን እዩ ጀሚሩ። ብኣምላኽ መከራይን ዓድቦይን ኣረሲዕኒ ኣብቲ ምድሪ ስድራይ ከዓ እንታይ ገይሩ ምድሪ መከራይ ከዓ ኣፍኒኒ ኢሉ በተን ውላዱ ገይሩ ንእግዚኣብሔር ምስጋና ክህብ ምናሴን ኤፍሬም ብምስኣን እዚ ክብሪ ንኣምላኽ ምስጋና ኢሉ እግዚኣብሔር እንታይ ኢሉ ኣብ ምድሪ መከራይ ኣፍሪኒ እሞ እንታይ ኢሉ ኤፍሬም ካውፅኣሉ። እቲ ድማ፣ መከራይ ኣረሲዕኒ፣ ዓድቦይ ኣረሲዕኒ ድማ ኢሉ ምናሴ ከም ዝበሎ ብኡ ድማ ምስገንቱ ከም ዝገለጸ ገለና። ድሕሪ ምስጋና ምግላጽ እግዚኣብሔር ብሕልምታት ገይሩ ንዮሴፍ ምስ ዮሴፍ ምስ ኣርኣዮ እንታይ እዩ? እቲ ናይ 7 ዓመት ሃብቲ፣ እቲ ናይ 7 ዓመት ቱቅን እያ መፅእ። ኣብዚኣ እታ ናይ ዕላማ ናይ እግዚኣብሔር ነይራ። ምድሓን ህዝብታት ክኸውን ዮሴፍ ነዛ መደብ እዚኣ ተዳልዩ ነይሩ። ሕጂ ኣብዚ ጉዳይ እዚ፣ እቶም ኣሕዋቱ ካብ ከነኣን መፂኦም ድርቂ ምስ ኮነ ምስ ሞቱ እንታይ ዘርእየና? መፂኦም ሲ ረኺቦሞ፣ ንሳቶም ኣለለይዎም፣ ግን እሱ ለለይዎም። ንመጀመርታ ግዜ ብዛዕባ እቲ ሕልሞም እንታይ ዘከረ? እቲ መጀመርታ ምክንያት ስደት ዝኾነ ሕልሚ ሽዓ ዘከረ ኣለኒ። ሽዓ ዘከረ። ካብዚ ንድሓር እዩ ለከስ እግዚኣብሔር ነዚ ዕላማ እዚ እዩ ኣብዚ ምፅን ኢሉ፣ ናብቲ ቀንዲ ዕላማ ከም ዝኣተወ ይነግረና ማለት እዩ። ናይ መጨረሻ ናይ እዚ ኩሉ መከራ ናይ ዮሴፍ፣ ኣብ ምዕራፍ 50 18 እስካብ 20 ተዳሪና ዘፍጥረት 50 is very interesting ኣብኡ ዝበሎ እቲ ምክንያት ዮሴፍ ናብ ስደት ምምፅኡ በዚ ኩሉ መከራ ምሕላፉ ሓንቲ ነጥቢ ግን ከዓ ዓባይ ሓሳብ ዘላታ ነገር ኣላ። ንሳ ከንብባ እሞ፣ ኣብቲ ግዜታት ይወናጨፋ መስለኒ። ምስ ግዜና ክንከይድ ኢና። ኦኬ። ካብ 18። እቶም ኣሕዋቱ ድማ ከይዶም ኣብ ቅድሚኡ ፍግም ኢሎም ወደቑ። ዝብሉ ካብ እዚ እቲ ታሪክ ሕፅረት ኢላ ካልኣይ ግዜ ተመላሊሶም እዮም፣ ግን ፍግም ኢሎም ወደቑ። እንሆ ንሕና ገላውኻ ኢና ከዓ በልዎ። ዮሴፍ ድማ ኣይትፍርሁ፣ ኣነ ዶ ኣብ ክንዲ ኣምላኽ እየ? ንሳትኩም ንኽፉእ ሓሰብኩም፣ እግዚኣብሔር ግና ከምቲ ሎሚ ኮይኑ ዘሎ ክግበር ብዙሕ ህዝቢ ምእንቲ ከድሕን ንጽቡቕ ሓሰበ። ዮሴፍ ኣብ ዘርእየና በዚ ኩሉ ሽግር መከራ ተሳሒቡ፣ ተሳሒቡ፣ ተሳሒቡ ኣብ መጨረሻ ኣብቲ ምሽ ቀንዲ ዕላማ ናይ እግዚኣብሔር ዝነበረ ምድሓን ህዝቢ ክውዕል፣ ንኡ ከዓ ክርድኦ እቲ ሓሳብ ኣብቲ ኣምላኽ ዝሓሰበሉ ድማ ደው ክብል፣ ከምኡ መጠን ድማ ንኩሎም በቲ ዝሃቦ ጥበብ ንእስራኤላውያን ነቶም ኣሕዋቱስ ኣድሒኑስ ንኩሎም ግብፂ ድማ ካብቲ ናይ 7 ዓመት ካታስትሮፊ ዝኾነ ድርቂ እንታይ ገይርዎም? ኣድሒንዎም። ከም ዘድሓኖም ንፈልጥ። ስለዚ መከራ ብህይወትና ናብቲ ፍጹም ዕላማ ኣምላኽ የእትወና። መከራ እንተ ደኣ ተረዲእና ኣካል ክርስትና ህይወትና እዩ። እዚ መከራ ክንጸሊ የብልናን፣ ግን ክንፈልጦ ኢና ካበየናይ መከራ እዩ። ካብቲ ባዕልና ነምጽኦ መከራ ድዩ ንሱ ክንምለስ ጥራሕ እዩ ዘለና። ናብ ኣምላኽ፣ ናብቲ ሕቑፊ ኣምላኽ፣ ናብቲ ፍቓድ ኣምላኽ ብንስሓ ጣልና ክንምለስ ዘለና እምበር ንሱ ይኮነ። ግን እቲ መከራ እቲ ቀንዲ እግዚኣብሔር ደልዮ ግን ስሒቡ ስሒቡ እግዚኣብሔር ጸሪዩ ጸራሪቡ ናብቲ ፍጹም ዕላምኡ የእትወካ ምዃኑ፣ ቃል ኣምላኽ ምህረና። ካልእ፣ ካብ መጽሓፍ ቅዱስና፣ ኣብቲ ሓድሽ ኪዳን፣ ከም ኣገልገልቲ ሓድሽ ኪዳን ድማ እቲ ቀዳም ምኽንያት ዝኾነ ሰብ ብመከራ ዝሓለፈ ኢየሱስ ክርስቶስ እዩ። ኢየሱስ ክርስቶስ ንዓይ ንዓኹም እዚ ኩሉ ዓለም ዘሎ ህዝቢ ከድሕን እንታይ ገይሩ? ብመከራ ሓሊፉ፣ ኣብ መስቀል ተሰኪሩ፣ ኩሉ ሓጢኣትና፣ ሓጢኣት ዘይብሉ እኳ ንሱ ግን ኣብ ክንዲ ኩሉ ሓጢኣትና እንታይ ገይሩ? ብመከራ ሓሊፉ ንዓና መድሓኒ ምኽንያት ኮይኑ ማለት እዩ። ብዙሓት ናይ መጽሓፍ ቅዱስ ዮሴፍን የሱስ ክርስቶስን የተኣሳስርዎ እዮም፣ ግን ንሱ ኣይኮነን እቲ ዕላማ እዩ። ናተይ ዕላማ ጎል እዩ እቲ መከራ ከም ፍቓድ ኣምላኽ እንደተመላለስና፣ እዮብ ሓንቲ ቃል የብሉን። እግዚኣብሔር ይመስገን። ሓንትስ ኣብ ቅድሚ ኣምላኸይ ኣካይደይ ጥራሕ ተጸብቕ እምበር፣ እዚ መከራ እዚ እንታይ ደልይዎ ዋላ ትስከም ካልእ ዝደልዮ የብለይን እዩ። ሕጂ እታ መከራን እታ ኣብ ቅድሚ ኣምላኽና ከምቲ ኣምላኽ ንደልዮ ንኸይድ ምህላውና ኣገዳሲ እዩ ማለት እዩ። እዚአን ክልቲአን ማች ክገብራ ኣለወን። ሕጂ ነቲ መከራ ኸዓ ፍጹም እሙናት ክንከውን ከምዚ እዮብ ዝበሎ ማለት እዩ። እግዚኣብሔር ይመስገን። ካልእ ኣብ ሓድሽ ኪዳን መንፈስ ቅዱስ ነቶም ሃዋርያት ምስ ከበረ፣ ምስ ወረደ፣ ንሳቶም ድማ ብሓይሊ ኣምላኽ፣ ብሓይሊ መንፈስ ቅዱስ ተደሪኾም እቲ ወንጌል ከስፍሑ ንኣምላኽ ክብሩ ክገልጹ ምስ ጀመሩ፣ ንኦም እንታይ ገይርዎም? ዓብዪ መከራ እዩ መጺእዎም። ኣብኡ ብዙሕ ጽቡቕ ዝኾነ ነገር ኣሎ። ጴጥሮስ ዝበሎሲ ንመንግስቲ ኣምላኽ ብጸበባ ክንኣትዋ ይግባኣና። መንግስቲ ኣምላኽ ብጸበባ ክንኣትዋስ ይግባኣና። ኩሎም እቶም ሃዋርያት ከምኡ ኢሎም ሓሊፎም፣ ኣብ ናይ ጴጥሮስ ምዕራፍ 2 እንተ ደኣ ኬድና፣ ካብ 20 ክሳብ 21 ዘሎ ኣብቲ ቁጽሪ 9 እንታይ ይብል? ንስኻትኩም ግና ደግነት እቲ ካብ ጸልማት ናብ ዘግርም ብርሃን ዘሰጋገረኩም ክትነግሩ ንስኹም እንታይ ኢኹም ኢሎም? ሕሩይ ወለዶ፣ ናይ መንግስቲ ክህነት፣ ጥሪት ኣምላኽ፣ ፍሉይ ህዝቢ ኢኹም። ደግነት እቲ ካብ ጸልማት ናብ ዘገርም ብርሃን ዘሰጋገረኩም። ካብ ሕልፍ ኢሉ ኣብ 20፣ ሰናይ እናገበርኩም መከራ ክትዕገሱ ግና፣ እዚ ኣብ ቅድሚ ኣምላኽ ቅቡል እዩ። ሰናይ እናገበርኩም፣ ፍቓድ ኣምላኽ እናገበርኩም፣ ወንጌል እናመስከርኩም፣ ንክርስቶስ እናኽበርኩም መከራ ክትዕገሱ ግና፣ እዚ ኣብ ቅድሚ ኣምላኽ ቅቡል እዩ። ነዚ ኢኹም እተጸዋዕኩም እሞ፣ ክርስቶስ ከምቲ ምእንቲ ኣሰሩ ክትስዕቡ ኣርኣያ ሓዲጉልኩም ኪዱ። እሱ ድማ እስካብ ሞት ተኣዘዘ ይብለና ቃል ኣምላኽ ማለት እዩ። ስለዚ ኣብዚ እንታይ ኢና ንርኢ? ናይ መከራ ናብራ ኣብነትና መን እዩ? ክርስቶስ እዩ። ክርስቶስ ብመከራ ሓሊፉ ንዓና እንታይ ገይሩልና? ዓዲሙና። ብምእማን ክርስቶስ ድማ ወለዱ ኮይንና። ንክርስቶስ መዋርስቱ፣ ንኣምላኽ ድማ እንታይ ኮይንና? ወረስቱ ኮይንና። ስለዚ እዚ መከራ እዚ እቲ ደግነት ኣምላኽ እንደገለጽኩም፣ እዚ መከራ እዚ ክትዕገሱ ኣብ ቅድሚ ኣምላኽ እዚ እንታይ እዩ? ቅቡል እዩ። ናይ ቀዳሞት ሃዋርያታት ምእንቲ ክርስቶስ ሓሳረ መከራ ክጸግቡስ ብቑዓት ስለ ተቖጽሩ ተሓጒሶም ወጹ። ግን ኣብኡ ዘፍርሕ ራዕዲ ነይሩ። ጴጥሮስን ዮሃንስ ኣብ ዝነበርዎ እንታይ ኢሎም? ንሳቶም ካብ እስር ቤት ምስ ወጹ ድሒሮም ስዒቦሞም። ቀጥቂጦም ኣቢሎም ድሕሪ ለይቲ ብስም ኢየሱስ ከይትዛረቡ። ልዕሊ ኢሎም፣ ካብ ሰብ ምእዛዝሲ ንኣምላኽ ብምእዛዝ ኣይበልጽን። ንስኹም ከምዚ ክትጠፍኡና ትሓስቡ ኣለኹም፣ ግን ንኣምላኽ ንምእዛዝ። ንሰብ ናትኩም ፍርሒ፣ ናትኩም ራዕዲ፣ ናትኩም መከራ፣ ካብኡ ሓሊፎም ሒዞም ቀጥቂጦም ገሪፎም ዝሰደድዎም ምእንቲ ክርስቶስ መከራ ክንሓልፍ ከም ብቕዓት፣ ከም ክብሪ ቆጺሮሞ ማለት እዩ። ኣምላኽ ይመስገን፣ እግዚኣብሔር ምሳና እዩ። ብወንጌልካ ክንስከብ መከራኻ ኣሎ። ኣሎ። ናይ ግድን። ክልተ መንግስቲ ክዋጋእ ናይ ግድን። ክልተ መንግስቲ ክዋጋእስ ናይ ግድን። ኣፅዋሮም ከዓ ኣለዎም። ስለዚ ነዚ መከራ እዚ ድልዋት ክንከውን፣ ርዱኣት ክንከውን፣ እግዚኣብሔር ሓንቲ ስቴፕ ብቸርች ኦፊሻል ሓንቲ ስቴፕ ከይጀመርና፣ I don't know፣ እዚ መከራ ዝብል ሓሳብ ምስ ተመላለሰኒ፣ ከምዚ ከማይ ኮንኩም ክትተርፍ እዚኣስ፣ ከምዚ ኣርእስቲ ክትመርጽ ከም ኢለ ሓሲበ፣ ዳሕረ ግን ብድሕሪ እዚ ናይ ወንጌል ምስ ሰማዕኩ፣ እግዚኣብሔር ኣብ ግዜ ይዛረብ። እግዚኣብሔር ኣብ ግዜ ይዛረብ። ስለዚ ነዚ መከራ ኣብ ድልዋት ዕጡቓት ክንከውን፣ ነፍሳት ክምለሳ፣ ናብ ፈጣሪአን ክመጻ፣ ናብ ቤተን ክመጻ ዝኽፈሉ። እቲ ወንጌልኩም እዩ ኣባና በጺሑ። ማለት፣ ሶሪ፣ ንመከራ ኣይትጽልየሉን ኢኻ ክመጽእ። ኣይትደልዮን ኢኻ ንመከራኻ። ክትጸግቦን ክትጥዕሞን ኣይትደልን ኢኻ። መከራ ግን ባዕሉ እዩ ዝመጸካ። እሱ እዩ ዝመጽእ። ማለት፣ መከራ ክመጽእ ጸልዩ፣ ድለዩ ኣይኮንኩን ዝብል ዘሎ። ቃል ኣምላኽሲ በቲ ሕማቕ ግዜሲ ጸጋ ክትቅበሉ፣ ናብቲ ዙፋን ኣምላኽ ኩሉ ጸጋ ብትብዓት እተዉ እዩ ዝብለና። ንኡ ዛስግር፣ ንኡ ዛረስዕ ጸጋ ክንቅበል ኣምላኽ ፍቓድ ተኾይኑ ኸዓ ከምታ ተጸዋዕትና ክንሓልፍ ማለት። ኩሉ ሰብ መከራ ይኣቱ፣ I don't know። I don't think so። ግን መንግስቲ ኣምላኽ ብመከራ ክሰፍሕ ናይ ግድን። ካብ ኤርትራ መከራ ጸጊና መጺና ስለ ትብል። ብዙሓት ከኣ መከራ ዝሓለፉ ኣለዉ እዮም። በብንእሽቶ ኩላና ከኣ ናይ ኢድ እግዚኣብሔር ጥዕምቲ ምዃና ኣስተብሂልና ኢና፣ ኣስተማቒርና ኢና ማለት እዩ። እዮብ ግን ሎሚ ብዓይነ ርእየካ። ቅድሚ ሕጂ ግን እታ ሰማዒ ግዜ ብዛዕባኻ ሰማዒ ነይረ። ሕጂ ግን ርእየካ። ንስኻ ንዝተወከሎ ከም ዘይትጠልም፣ ከም ዘይትርሕቕ፣ ፍጡን ረዳኢ ምዃንካ ርእየካ። እዮብ ልክዕ እዮብ ድምፂ ኣምላኽ ምስ ሰምዐ ኩሉ፣ እዚ ኩሉ መከሩ ኩሉ እዚ ጥራሕ ድምፂ ኣምላኽ ክሰምዕ። ምኽንያቱ ድምፂ ኣምላኽ ዘጸናንዖ፣ ድምፂ ኣምላኽ እዩ ሓይሊ ዝኾኖ። ድምፂ ኣምላኽ ተዓጽይዎ ስለ ዝነበረ እንታይ ኢሉ? በቃ ሕርብት ኢልዎ ነይሩ። ልክዕ ድምፂ ኣምላኽ፣ ኣምላኽ ምስኡ ክዛረብ ምስ ጀመረ ግን በቃ ናብ ምስጋና ጀሚሩ። ኣምላኽ እንቋዕ ምሳይ ኣለኻ፣ ደቀይ ባዕልኻ ኣለኻ፣ ንብረተይ ንስኻ ኣለኻ። ድምፅኻ እዩ ንዓይ ዘጸናንዓኒ፣ ድምፅኻ እዩ ንዓይ ዘበርትዓኒ፣ ድምፅኻ እዩ ንዓይ ደው ዘብለኒ። ስለዚ እግዚኣብሔር ይዛረበና። ንሕና ውፅኢት መስቀል ኢና እሞ ንኣምላኽ ንስዕቦ እንተኾይንና፣ ኣብ ጽባሕ መስቀልና ኣልዒልና ኢና ንስዕቦ ማለት እዩ። ነቲ ህይወትኩም ቅበጹ፣ ኣብ ጽባሕ መስቀል ዘይስዕበኒ ንዓይ ኣይበቅዕን እዩ። ወዲ መስመረይ ክኸውን ድማ ኣይክእልን። እቲ መከራ ጥዕምቲ ኣይኮነትን፣ ጸጥ ንብላ ኣለና። ስለ ትፍራሕ ማለት እዩ። ስለ ትፍራሕ። እግዚኣብሔር ካብ ተባዓት ኩኑ፣ ጀጋኑ ኩኑ፣ በርትዑ። እቲ ንኢዮብ ኣነ ከምኡ ይመስለኒ። I'm proud of you። ብኣኻ ገይሩሲ ንሰይጣንስ ኣነ ተቓሊዐ ከንብባ ከለኹ ኣብ ኢዮብ፣ ኣብ ህይወት ኢዮብሲ ወንጌል ተመስገን ኮነ ይስምዓኒ። ርኢኻዮ ዶ? እግዚኣብሔር ምናምን ጭካኔ የጥበና። ዝሃለወ ይሃሉ፣ ዝተረፈ ይትረፍ። ናብኡ ክንጠብቕ፣ ንኡ ክንውከል፣ ኣብኡ ክንጽናዕ፣ ኣብቲ ጉንዲ ክንጸንዕ፣ ሽዑ ፍረ ፈሪ ምጽናዕ ኣሎ። ዝቕንጥብ ክመጽእ እዩ፣ ዘጎናውጽ ክመጽእ እዩ፣ ግን ኣብኡ ክትጸንዕ፣ እቲ ፍረ ትፈርዮ ግን ዘለኣለማዊ ነገር ማለት እዩ። ስለዚ ንዳሎ። ንዳሎ። እግዚኣብሔር ስሙ ተባረኸ። ወንጌል ብምስካርና ጥራሕ ከዓ መከራ መጸና እዩ። Sometimes እቶም ቅዱሳን ጠጠው ኢሎም ከለዉ ኣብ ህይወቶም እንታይ ይገብር እዩ? ወንጌል ይገልጽ። ምምጻእ ጥራሕ ኣይኮነን። ህይወትካ እውን ጠጠው ኢልካ ከለኻ እቲ ህይወትካ ባዕሉ እንታይ እዩ? ወንጌል እዩ። ስለዚ ቅዱሳን ብብዙሕ መከራ እዮም ዝሓልፉ። ብብዙሕ፣ ብብዙሕ። ብምርካብ፣ ብምስኣን። ብብዙሕ ሓስቡ። ግን እግዚኣብሔር ምስኦም እዩ። መንግስቲ ኣምላኽ ብምርካብን ብምውሳድን ኣይኮነን። ኢዮብ ደቁ ጸሚዎ እዩ። እግዚኣብሔር ግን የጸናንዕ ማለት እዩ። እሞ፣ just ሓሳበይ ንሰተኛ። ኣብ መከራ ዘለዉ ኣሕዋትና ከመይ ንገብር? ሕጂ ናይ ኢዮብን ናይ ዮሴፍን ካብታ ኣርእስተይ ካብ ወፂአ ኢላ ግን ናይ ዳንኤል፣ ናይ ዳንኤል ኣዕሩኽቲ ከመይ እዮም ነይሮም? ሲድራቅ፣ ሚሳቅ፣ ዓብድነጎ ከመይ እዮም ነይሮም? ብጣዕሚ ጽኑዓት እዮም ነይሮም። ኣምላኽና ንፈልጦ ኢና። እንተፈትዩ ካድነና ይኽእል እዩ። ዘይፈተወ ኸ ይውሰደና። ንስኻ ዝገበርካዮ ጣዖት ኣየነምልኽን። ሕጂ ከምዚ ብርእስና ተጸናኒዕናሲ ንኣሕዋትና ነጸናንዕ ኣመንቲ ክንከውን። ዳንኤል እዚኦም ዝኣኽሉ ኣዕሩኽቲ ረኺቡ እንታይ ክኸውን? ፉሕፉሕ ይብሎ። ድሒሮም ዳሕራይ ዳንኤል ናብ ኣናብስ ተደርበየ። ኣነ ክሓስብ ከሎ፣ ትሕቲ ኣምላኽሲ እቲ ናቶም እውን እንታይ ገይርዎ ሓይሊ ኮይንዎ ክኸውን ይኽእል እየ ዝሓስብ። ብጣዕሚ ሓይሊ። ናይ ኢዮብ ተዘኪርና ኸዓ፣ እቶም ሰለስተ ኣዕሩኽትን ሰበይቱን እንታይ ኢሎሞ? ንስኻ ንስኻ ነገር በደል ኣለካ። ንስኻ ጻድቕ ኣይትበል፣ ኣብ ቅድሚ ኣምላኽሲ እንታ ከመይ ዝበልካ ደፋር ኢኻ። እዮብ ኣብቲ ታሪኽ ክንሪኦ ከለና ምናልባት ሓደ ሓቂ ዝኾነ ዘረባታት ይዛረብ ነይሩ እዩ። ግን ኩላና ከዓ ንብሎ ኢና ንሶ ውድእ ምስ በለትካስ ትብሎ ነገር ኣሎ። ምክንያቱ መከራ መሪር ስለ ዝኾነ ማለት እዩ። ኣብዚኦም እንታይ እዮም ገይሮም እዞም ኣሕዋት ኣዕሩኽቱ እዮም? ሰበይቱን ኣብ ልዕሊ ፈተንኡሲ ፈተና ከጸናንዕዎ፣ ከበራትዕዎ ኣይከኣሉን። ስለዚ ንእግረ መገደይ ኣብ ፈተና ዘሎ ኣሕዋትና ክንፈልጦም ጽቡቕ እዩ። በቲ ዘድልየና ተስፋ ክንህቦም፣ ሓይሊ ክንህቦም፣ ክንከላኸሎም፣ no matter what ብዘየገድስ ኣብ ቅድሚ ኣምላኽ ሳቶም እንታይ እዮም? ክቡራት እዮም። ብክርስቶስ ክንሪኦም ከለና ሳቶም ክቡራት እዮም። ድኻሞም ብዘየገድስ። ሕጂ ክነተባብዖም ይግባኣና። እቲ መልእኽቲ ንዓና እዩ። ናቶም ታሪኽ ንዕልል ወይ ናሬት ክንገብር ኣይኮነን። ካብኡ እንታይ ተማሂርናስ እንታይ ክንገብር ኣለና እዩ እቲ ቀንዲ ሓሳቡ። ናይ ዮሴፍ ርኢና ኢና። ኣብኡ ክርስትያን ገይሩ ካብታ ርግምቲ ድሕሪ መጺኣቶም ማለት እዩ። ቀንኡ ይፈልጥ ግን እግዚኣብሔር ኣብቲ ኩነታት እናጸበቐ በቲ ኩሉ መከራ ዳዕለት እሞ እንታይ ገይሮም ኣብቲ ሓሳብ ኣምላኽ ፈጺምዎ እዩ ዮሴፍ። ስለዚ ንሕና ደቂ ሓንቲ መንግስቲ ኢና እሞ ክንጸዋወር፣ ክንተባባዕ፣ ክንደጋገፍ፣ ክንመላላእ ይግብኣና እዩ። እንተዘይኮይኑ ናይ ዕለታዊ ማለት መንግስቲ ኣይትኸውን። ስለዚ ወንጌል ነንሕድሕድና ተጸራሪብና ኣብቲ ህንጻን ተነዳዲቕና እዩ ህያው ዝኸውን። ስለዚ ከምኡ ክንገብር እግዚኣብሔር ይርዳእና። ግዜይ በዚኣ ውሽጢ ወዲአ ኣለኹ። ፓስተር ከኣ ፕሮግራም ኣለዎ መስለኒ። እግዚኣብሔር ይመስገን። ኣምላኽ በዚ ሎማዓንቲ እዚ ክዛረበና ደልዩ፣ እዚ ፈትዩ። እግዚኣብሔር ንሕና ኩላህና ብንሓልፎ ንፈልጥ ኢና፣ ግን እግዚኣብሔር ምሳና ኣሎ። ልዕሊ ኣሕዋትና፣ ኣዕሩኽትና፣ ፈተውትና እግዚኣብሔር ንሱ ምሳና ቀረባ እዩ። ካብኦም ክንርሕቕ ኣይደልየናን፣ ረዳኢና፣ ፍጡን ረዳኢና። ጥራሕ ሓንሳብስ ናብኡ እንታይ ንግበር? ኩሉ ግዜስ ናብኡ እንታይ ንግበር? ንቕረቦ፣ ንድለዮ፣ ንጽማዮ። ንሱ ክረድኣና ዝከኣሎ ኣምላኽ እዩ። ንጸሊ። ሃሌሉያ። እስኪ ንጸሊ ኣሕዋተይ፣ ስለ ቃል ዝነበረ ክርስትያናዊ መከራ።